ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ንሎሚ ቀትሪ ዝተዳለወ ዜና ሒዝና ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃነ። ብኣርእስታቱ ክንጅምር። ኣብ ንኡስ ዞባ ሃበሮ ህንጻውን ትሕተ ቅርጻውን መደባት ይሰላሰል ኣሎ። ፋርማሲቲካዊ ማሕበር ኤርትራ ኣገልግሎት ጥዕና ሃገርና ንምምዕባል እጃሙ የበርክት ኣሎ። ኣብ ንኡስ ዞባ ሃይኮታ 400,000 ሜተር ዛላታትን ከትርታትን ተሰሪሑ። ሃገራት ኤውሮጳ ኣብ ልዕሊ ኢራን ክጸንዕ ንዝኽእል እገዳ ይቃወማ ኣለዋ። ቻይና ምስ ኢራን ዘራኽባ ሓድሽ ንግዳዊ መስመር ባቡር ምድሪ ከፊታ። ፕሬዚደንት ማሕሙድ ዓባስ ኣብ ሃገራት ላቲን ኣሜሪካ ዑደት ኣካይዱ። ኣብ ንኡስ ዞባ ሃበሮ ማሕበራዊ ኣገልግሎት ብምምዕባል መነባብሮ ህዝቢ ንምምሕያሽ ዝተፈላለየ ህንጻውን ትሕተ ቅርጻውን ስራሓት ይሰላሰል ኣሎ። ወኪል ኤሪና ሃብተ ገርግሽ ሃብተ ማርያም ንዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ኣብ ዝተፈላለየ ከባቢታት ንኡስ ዞባ ሃበሮ ብልዑል ከማዊ ተሳትፎ ጸገም ክፍልታት ትምህርቲ፣ ዝስተ ማይን ጽርግያን ንምፍታሕ ህንጻውን ትሕተ ቅርጻውን መደባት ይሰላሰል ኣሎ። ብመሰረት ዝወጸ ውጥን ኣብ መዝረት፣ ሃበሮ ጻዕዳ፣ ኣፍዓዩን ቃርዖበልን ፍልፍለን ብጠቕላላ 25 ተወሰኽቲ ክፍልታት ትምህርቲ፣ ሽግር ዝስተ ማይ ህዝብን ጥሪትን ንምፍታሕን መስኖኣዊ ሕርሻ ንምምዕባልን ድማ ኣብ ምምሕዳር ከባቢ መዝረት ዲጋ ትስራሕ ከም ዘላ ክፍለጥ ተኻኢሉ ኣሎ። ኣመሓዳርቲ ንኡስ ዞባ ኣቶ ፍትዊ ገብረ መስቀል ንኤሪና ኣብ ዝሃቦ መብርሂ፣ ካብ ፍልፍል ክሳብ መዝረት ዝኣቱ ልዕሊ 70 ኪሎ ሜተር ጽርግያ ንኣገልግሎት መጓዓዝያ ብዝምችእ ብልዑል ተሳትፎ ህዝቢ ንምምሕያሹ ዝተጀመረ ስራሕ ብጽቡቕ ይቕጽል ከም ዘሎ፣ እዚ ዕማም እዚ ድማ ኣብ ስሉጥነት ትግባረ እቲ ካልእ ፕሮጀክትታት ዓቢ ኣስተዋጽኦ ከም ዝገበረ ኣብሪሁ። ኣብ ሓሙሽተ ምምሕዳር ከባቢታት ፕሮጀክትታት ናይ ኣብያተ ትምህርቲ ኣለና። 25 ክላሳት ይህነጽ ኣሎ፣ ሓሙሽተ ብሎካት። እሱ ኸኣ ኣብ ፍልፍለ፣ ኣብ ቀርዕበል፣ ኣብ ሃበሮ ጻዕዳ፣ ኣብ መዝረት፣ ኣብ ኣፍዓይን። እዞን ኣብያተ ትምህርቲ እዚኣተን ኣብ ምዝዛም ደረጃ ይርከባ ኣለዋ። ትሕተ ባይታዊ ማይ ኣብ ምህብታም ድዩ፣ ንስተ ማይ፣ ንጥሪት ድዩ፣ ንጀራዲን ድዩ ኣብ ምልማዕ፣ ኣብ መዝረት ሓንቲ ዲጋ ትህነጽ ኣላ። ድሮ ልዕሊ ፍርቂ ኣገልግሎት ኣብ ምፍጻም ትርከብ ኣላ። ሕጂ ብዚ ቀረባ እዋናት ከኣ እቲ ፍጻሜ ናይቲ ስራሕ ክውዳእ ተስፋ ንገብር። ንምጥርናፍ ዓድታት ብዝምልከት ድማ ኣቶ ፍትዊ 95 ሚእታዊት ዕዉት ከም ዝነበረ ገሊጹ። ኣብ መዳይ ማሕበራዊ ኣገልግሎታት ድማ ኣብቲ ንኡስ ዞባ 11 መዋእለ ህጻናት፣ 10 ናይ መባእታ፣ ሸውዓተ ናይ ማእከላይ ደረጃ፣ ሓንቲ ናይ ካልኣይ ደረጃ ዝርከበአን 29 ትካላት ትምህርቲ፣ ከምኡውን ሓንቲ ማእከል ጥዕና እትርከበን ሰለስተ መደበራት ጥዕና ተዋዲደን ኣብ ንጡፍ ኣገልግሎት ከም ዝርከባ፣ ኣገልግሎት ኤሌክትሪሲቲ ንምትእትታው ድማ መስመር ተዘርጊሑ ከም ዘሎ ኣቶ ፍትዊ ብተወሳኺ ሓቢሩ። ኤሌክትሪክ ካብ ከረን ስጋብ ዓሬታይ በጺሑ ኣሎ። ፍልፍለ፣ ገለጥ፣ ቀርዕበል፣ ዓሬታይ። ምናልባት እዚ እቲ ፓሎታት ተተኺሉ ኣብ ነፍሲ ወከፍ ቤት እውን ተዘርጊሑ ኣሎ። ምናልባት ታወር ኣብ ቀረባ እዋናት ተነጊሩና ኣሎ ክመጽእ እዩ። ኣብቲ ከባቢ ንዘሎ ጸገም ኣገልግሎት መጓዓዝያ ንምቅላል ምስ ኩባንያ ሓራት ምርድዳእ ይግበር ከም ዘሎ ጠቒሱ ድማ፣ ታወር ተተኺሉ ስለ ዘሎ እውን ኣገልግሎት ተንቀሳቓሲ ቴሌፎን ንምርካብ ትስፉዋት ምዃኖም ገሊጹ። ብዛዕባ ኤሪተል ምናልባት ኣብዚ ንኡስ ዞባ ከምቲ ዝድለ ሰጒሙ ክንብል ኣይንኽእል ኢና፣ ግን ምስ ዝምልከቶም ኣካላት ንዘራረበሉ ኣለና። ሓደ ኣብ ሃበሮ ምስቲ ጂኦግራፊያዊ ኣቀማምጣና እቲ ታወር ዝበሃል ገና ስሩዕ መልክዑ ኣይጀመረን ኣሎ። ናይ ኣገልግሎት ሞባይል ከምቲ ዝድለ ኣይረኸብናን፣ ግን ተስፋ ንገብር ኣብዚ ቀረባ እዋናት ምስ ዝምልከቶም ተራዲእና ፍታሕ ክንረኽበሉ ጻዕርታት ኣብ ምክያድ ንርከብ ኣለና ማለት እዩ። ካብ ዝምስረት 26 ዓመታት ኣቑጺሩ ዘሎ ፋርማሲቲካዊ ማሕበር ኤርትራ፣ ኣገልግሎት ጥዕና ሃገርና ንምምዕባል እጃሞም ካብ ዘበርክቱ ዘለዉ ሃገራውያን ሞያውያን ማሕበራት እዩ። ንንጥፈታቱ ብዝምልከት ጋዜጠኛ ኣዜብ ብርሃነ ዘዳለወቶ ትሕዝቶ ኣሎ፣ ይስዕብ። ፋርማሲቲካዊ ማሕበር ኤርትራ እዋናውን ሓድሽን መድሃኒት ጠቀስ ሓበሬታ ኣብ ግዚኡ ናብ ዝምልከቶ ኣካል ብምትሕልላፍን ምስ ካልኦት ጽላታት ናይቲ ዓውዲ ብምትሕብባርን ደረጃ ኣገልግሎት ጥዕና ሃገርና ክብ ንምባል እጃሙ የበርክት ከም ዘሎ ገሊጹ። ኣቦ ወንበር ማሕበር ፋርማሲስት ኣብርሃም እንድርያስ ንኤሪና ኣብ ዝሃቦ ሓበሬታ፣ ሞያ ጠቀስ ሕግታትን መምርሒታትን ንመሰል በዓል ሞያን እቲ ሞያን ብቐንዱ ዝሕልዉ መታን ክኾኑ ሓሳብ ኣብ ምሃብን ኣድላዪ ኣብ ዝኾነሉ ምምሕያሻት ክግበር ኣብ ምጥባቕን፣ ከምኡውን ንኣባላት ማህደረ ትምህርቲ ዝርከበሉ ዕድላት ኣብ ምፍጣርን ሞያ ጠቀስ መደባት ትምህርቲ ኣብ ምስራዕን ከም ዝነጥፍ ኣብሪሁ። ምስ ሚኒስትሪ ጥዕና እንታይ ከም ዘድሊ እንዳረኣና፣ ነቲ ህዝቢ ዘድሊ ጎስጓስ ንምግባር እዩ። እዚ ክልተ ዕላማ ሒዙ ኣሎ። ሓደ ካብ ነቶም ፋርማሲስት ዝኸውን፣ ነቶም ኣባላት ፋርማሲስት፣ ሓፈሻዊ ከዓ ወላ ኣባል ዘይኮነ እውን ንዕኡ ዝጠቅም ዓይነት ትምህርትን ጎስጓስን ንገብር። ንህዝቢ ከዓ ካብ ኩሉ ምስቲ ዕላማ ናይ ሚኒስትሪ ጥዕና ዝኸይድ ሓደ ሓደ ኣርእስታት ናይ ዘድሊ ርእስታት እንዳበለ ነቲ ህዝቢ ጎስጓሳት ምግባር እዩ እቲ ቀንዲ ዕላምኡ። ማሕበር ኣብ መላእ ሃገር ንዝርከባ ፋርማሲታት ከም ዘጠቓልልን ኣስታት 200 ቀወምቲ ኣባላት ከም ዘለውዎም ብምብራህ ድማ፣ ኣባል ኣህጉራዊ ፌደሬሽን ፋርማሲቲካዊ ማሕበራት ምዃኑን ዓመታዊ ብቋንቋ እንግሊዝ ዝዳሎ መጽሔት ከም ዘሐትምን ኣረዲኡ። እቶም ኣባላት ምስ ተመረቑ፣ እቶም ሞያ ኮይኖም ምስ ተመረቑ፣ ካብኡ ብመሓላ ዝኣትውዎ ማሕበር እዩ። ክትጥርነፍ ከለኻ፣ በይንኻ ክትከይድ ከለኻ በበይኑ እዩ። ሕጂ እቲ ማሕበር ክሕይል ከሎ፣ ንሶም ብመጠኑ ነቲ ሞያኦም እውን ይሕይልዎ ኣለዉ ማለት እዩ። ስለዚ ብኸምዚ ዓይነት ረብሓ ክንብሎ ንኽእል። ዝያዳ ግን ዝረብሖ ነቲ ህዝቢ እዩ። ነቲ ዕላምኦም፣ ሞያኦም፣ እቲ ህዝቢ ዝረብሓሉ መገድታት ምልላይ እዩ እቲ ቀንዲ ዕላምኡ። ፋርማሲቲካዊ ማሕበር ኤርትራ ሓደ ካብቶም ድሕሪ ናጽነት ዝተመስረቱ ቀዳሞት ሞያውያን ማሕበራት ምዃኑ ዝሓበረ ኣብ ሚኒስትሪ ጥዕና ኣማኻሪ ቴክኒክ ኣቶ ኪዳነ ወልደየሱስ ብወገኑ፣ ዓመታዊ ንመድሃኒት ዝምልከቱ ኣገደስቲ ቴማታት እናልዓለ ብመንገዲ ኣኼባታትን ማዕከናት ዜናን ኣስተምህሮታትን ጎስጓሳትን ብምክያድ፣ ከምኡውን ንህዝቢ ዝዕደል ጽሑፋት ብምድላው ንቕሓት ሕብረተሰብ ኣብ ተጠቃምነት መድሃኒት ንምብራኽ ከም ዝሰርሕን ኣብሪሁ። ኣቶ ኪዳነ ወሲኹ፣ ንመድሃኒት ዝምልከቱ ፖሊሲታትን ናይ ምቁጽጻር ሕጋጋትን ንምውጻእ ኣብ ዝሰላሰል ንጥፈታት ምስታፍ፣ ከምኡውን ምድላው ካሪክለም ትምህርቲ ፋርማሲ ካብ ኣገደስቲ ንጥፈታት እቲ ማሕበር ምዃኖም ገሊጹ። ፋርማሲቲካዊ ማሕበር ኤርትራ ኣብ ወርሒ ነሓሰ 1992 ዝተመስረተ ሞያዊ ማሕበር እዩ። ኣብ ንኡስ ዞባ ሃይኮታ ኣብ ኩለን ምምሕዳራት ከባቢ ብዝሰላሰል ዘሎ ሓመድን ማይን ናይ ምዕቃብ ወፈራታት ዛጊት 400,000 ሜትሮ ዛላታትን ከትርታትን ከም ዝተሰላሰለ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ዮናስ ዮሴፍ ሓቢሩ። ንጥፈታት ምዕቃብ ሓመድን ማይን ኣብ ምርግጋእ ኣከባብን ምኽዕባት እቶታውነትን ሕርሻን ወሳኒ ተራ ስለ ዘለዎ፣ እቲ መደብ ካብ ነዊሕ ጀሚሩ ክስርሓሉ ምጽንሑ ዝጠቐሰ ኣቶ ዮናስ፣ ህዝቢ እቲ ንኡስ ዞባ ንረብሓን ኣገዳስነትን ብዝግባእ ስለ ዝተገንዘበ ብንጥፈት ይሳተፍ ከም ዘሎ ገሊጹ። ክኢላ ምዕቃብ ሓመድን ማይን ኣብቲ ንኡስ ዞባ ኢንጂነር ኪሮስ መንግስቱ ብወገኑ፣ ህዝቢ ጋንታታት ብምቋም ዘካየዶ ዘሎ ማእቶት ውጽኢቱ በብዓመቱ እናደመቐ ምምጽኡ ብምሕባር፣ ብዝለዓለ ውዳቤ ይደፍኣሉ ከም ዘሎ ኣብሪሁ። ፖሊስ ዞባ ሰሜናዊ ቀይሕ ባሕሪ ንቕሓት መንእሰያት ኣብ ሕግን ስርዓትን ብምብራኽ ገበናትን ሓደጋታትን ንምውጋድ ብዘካየዶ ንጥፈታት ኣብ ባጽዕን ሽዕብን ኣስተምህሮታት ወዲቡ። ኣዛዚ መደበር ፖሊስ ንኡስ ዞባ ሽዕብ ተለንተ እንድርያስ ተስፋገርግስ ንተምሃሮ ካልኣይ ደረጃ ኣብ ዝሃቦ ኣስተምህሮ፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ መንእሰያት ኣፍልጦኦም ኣብ ሕጊ ብምዕባይ እወታዊ ኣረኣእያን ኣብነታዊ ኣካይዳን ክህልዎም ካብቲ ብዕቱብ ዝስራሓሉ ምዃኑ ብምሕባር፣ ተምሃሮ ክብርታት ሕብረተሰቦም ብዝግባእ ወሪሶም ኣብ ምዕቃቡ ክነጥፉ ኣዘኻኺሩ። ሓላፊ ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ሜጀር መሓሪ ኪዳነ ድማ ንተምሃሮ መባእታ ኣብያተ ትምህርቲ ባጽዕ ኣብ ዝሃቦ ተመሳሳሊ ኣስተምህሮ፣ ብቐንዱ ኣብ ምልክታትን ሕግታትን ትራፊክ ምስኡ ዝተኣሳሰር ሓበሬታ ዘተኮረ ሰፊሕ መብርሂ ድሕሪ ምሃብ፣ ካብን ናብን ቤት ትምህርትን ገዛን ኣብ ዝንቀሳቐስሉ ጥንቁቓት ክኾኑ መኺሩ። ኣብ ንኡስ ዞባ ሽዕብ ነበርቲ ምምሕዳር ከባቢ ገድገድ ዘተኣታተዎ ኮም ዝሰረቱ ከባብያዊ ጽሬት ኣብ ምውሓስ ጥዕንኦም ዝምስገን ኣስተዋጽኦ ይገብር ከም ዘሎ ንዝተሰላሰለ ንጥፈታት ንምግምጋም ኣብ ዝተኻየደ ስነ ስርዓት ተገሊጹ። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ኣብ ዘስምዖ ቃል፣ ኣብ 2010 ዘተኣታተዎ ኮም ዝሰረቱ ከባብያዊ ጽሬት ጽቡቕ ውጽኢት ስለ ዝተረኽቦ ብዝለዓለ ይድፍኣሉ ከም ዘሎ ኣብሪሁ። ነበርቲ ብወገኖም ቅድሚ ሕጂ ብጉድለት ንጽህና ንዝመጹ ሕማማት ይቃልዑ ምንባሮም ብምዝካር፣ ኣብዚ እዋን እዚ ግን ንዝተዋህቦም ኣስተምህሮታት ብግቡእ ተግቢሮም ጽሬት ከባቢኦም ስለ ዘውሓሱ ተርእዮ ተመሓላለፍቲ ሕማማት ከም ዝተገትአ ገሊጾም። እዚ ከምዚ ኢሉ እንከሎ፣ ነበርቲ ከተማ ባጽዕ ብ10 ግንቦት ኣብ ሆስፒታል ባጽዕ ኣድማዒ ናይ ጽሬት ወፈራ ኣካይዶም። ዝኸበርኩም ተኸታተልትና፣ ዜናታት ውሽጢ ሃገር በዚ ተፈጺሙ ኣሎ። ንዜናታት ወጻኢ ክንምለስ ኢና። ምሳና ጽንሑ። ኣብ ልዕሊ ኢራን ክጸድቕ ዝኽእል እገዳ ንግዳዊ ክሳራታት ከስዕበለን ከም ዝኽእል ዝገልጻ ሃገራት ኤውሮጳ ነቲ ስጉምቲ ዘለወን ተቓውሞታት ይገልጻ ኣለዋ። ዝርዝሩ ኣማኑኤል ተስፋይ ብመልክዕ ዜናዊ ጸብጻብ ኣዳልይዎ ኣሎ። ሊድያ ተኽለማርያም ከተቕርቦ እያ። ሃገራት ኤውሮጳ፣ ምምሕዳር ፕረዚደንት ዶናልድ ትራምፕ ካብ ውዕል ኒውክለሳዊ መደባት ኢራን ብምውጻእ ኣብ ልዕሊ እታ ሃገር ከጽንዖ ንዝኽእል ሓድሽ እገዳ ዘለወን ተቓውሞ ይገልጻ ኣለዋ። እተን ሃገራት ምውጻእ ኣሜሪካ ንትግባረ እቲ ውዕል ከጓናድብ ከም ዘይግባእ ብምጥቃስ፣ ጽዑቕ ዲፕሎማስያዊ ርክባት የካይዳ ከም ዘለዋ እዩ ዝቃላሕ ዘሎ። ብ8 ጉንበት ብፕረዚደንት ዶናልድ ትራምፕ ንዝተወስደ ካብቲ ስምምዕ ናይ ምስሓብ ስጉምቲ ብትሪ ዝተቓወማ ሩስያ፣ ፈረንሳ፣ ጀርመን፣ ብሪጣንያን ካልኦት ሃገራት ኤውሮጳን ንሓድሕደን ክዘራረባ ጀሚረን ኣለዋ። ሚኒስተራት ጉዳያት ወጻኢ ጀርመን፣ ብሪጣንያን ፈረንሳን ብዛዕባ እቲ ጉዳይ ንምዝታይ ዝመጽእ ሰሙን ክራኸቡ ምዃኖም እውን ተፈሊጡ ኣሎ። ምስ ስጉምቲ ኣሜሪካ ዘይተሰማምዓ ጀርመንን ፈረንሳን፣ ሃገራት ኤውሮጳ ኣብ ልዕሊ ኢራን ክጸድቕ ንዝኽእል ሓድሽ እገዳ ክቃወማ ብ11 ጉንበት ምጽውዐን ይፍለጥ። ኣብ ልዕሊ ኢራን ክጸድቕ ዝኽእል ዝተረረ እገዳ ኣብ ቁጠባ እተን ቀንዲ ናይ ንግዲ መሻርኽታ ዝኾና ሃገራት ኤውሮጳ ኣሉታዊ ሳዕቤናት ከኸትል ምዃኑ ሚኒስተራት ፋይናንስ ጀርመንን ፈረንሳን ኣጠንቂቖም እዮም። Da gelingen wird als Europäischer Union und als Handelnden in dieser Frage, das kann man, glaube ich, vernünftig. ሃገራት ኤውሮጳ ዋጋ ናይቲ ብምምሕዳር ፕረዚደንት ትራምፕ ክውሰድ ዝኽእል ስጉምቲ ክኸፍላ ከም ዘይግባእ ፈረንሳ ትገልጽ ዘላ። ይኹን እምበር፣ ቀንዲ መሻርኽቲ ኣሜሪካ ዝኾና ሃገራት ኤውሮጳ ዘውጽኦ ዘለዋ ናይ ተቓውሞ መግለጺታት ተኣማንነቱ ኣጠራጣሪ ምዃኑ ተንተንቲ ይገልጹ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፍ ብዛዕባ እቲ ጉዳይ ንምዝታይ ኣብዚ ቀዳመ ሰንበት ናብ ቻይና፣ ሩስያን ቤልጁምን ክበጽሕ መደብ ኣለዎ። ፕረዚደንት ዶናልድ ትራምፕ ሃገሩ ካብቲ ኣብ 2015 ዝተበጽሐ ስምምዕ ኒውክለሳዊ መደባት ኢራን ከም ዝወጸት ኣብ ዝኣወጀሉ መደረ፣ ኣብ ልዕሊ ኢራን ሓድሽን ዝተረረን እገዳ ከጽንዕ ከም ዝኽእል ምእማቱ ዝፍለጥ ኮይኑ፣ እቲ ውጥን ምስ ዝትግበር ንኢራን ጥራይ ዘይኮነ ኣብታ ሃገር ንዝነጥፋ ኩባንያታት ኤውሮጳ ኣብ ሓደጋ ከእትወን ከም ዝኽእል ብኣግኡ ተኣሚቱ ኣሎ። ኢራን ኒውክለሳዊ መደባታ ከተጉድል፣ ኣማሲኡ ድማ ኣብ ልዕሊኣ ዝጸንዐ እገዳ ክለዓል፣ ኣብ 2015 ኣሜሪካ ምስ እትርከበን ሓያላን ሃገራት ስምምዕ ከም ዝኸተመት ይፍለጥ። እዚ ከምዚ ኢሉ እንከሎ፣ ምምሕዳር ፕረዚደንት ትራምፕ ምስ ሓለዋ ሰውራ ኢራን ምትእስሳር ከም ዘለዎም ኣብ ልዕሊ ዝተገልጹ ሽዱሽተ ሰባትን ሰለስተ ኩባንያታትን እገዳ ከም ዘጽደቐ ይቃላሕ ኣሎ። ምስዚ ኣብ ዝተኣሳሰር ዜና፣ ሓላፊ ኣህጉራዊ ተዓዛቢ ኒውክለሳዊ ጸዓት ኮይኑ ክሰርሕ ዝጸንሐ ፊንላንዳዊ ቴሮ ቫርጆራንታ ብ11 ጉንበት ብወለንትኡ ካብ ስልጣኑ ከም ዝወረደ ተሓቢሩ። ንሱ ምኽንያት ናይቲ ሃንደበት ዝወሰዶ ስጉምቲ እኳ እንተዘይገለጸ፣ ምስቲ ምምሕዳር ፕረዚደንት ትራምፕ ዝወሰዶ ውሳነ ምትእስሳር ከም ዘለዎ ይግመት። ኣህጉራዊ ተዓዛቢ ኒውክለሳዊ ጸዓት፣ ኢራን በቲ ኣብ 2015 ዝተበጽሐ ውዕል ተቐይዳ ትጓዓዝ ከም ዘላ ክገልጽ ምጽንሑ ይፍለጥ። ቻይና ምስ ኢራን ዘራኽባ ንግዳዊ መስመር ባቡር ምድሪ ንስራሕ ድሉው ከም ዝገበረት ኣፍሊጣ። እዚ ካብ ሰሜናዊ ግዝኣታ ተበጊሱ ምስ ከተማ ጤህራን ዘራኽብ መስመር ካብን ናብን ክካየድ ንዝጸንሐ ናይ ባሕሪ ጉዕዞ ብ20 መዓልታት ከም ዘሕጽሮ ተገሊጹ። እዚ 8,000 ኪሎ ሜተር ዝንውሓቱ ሓድሽ መስመር ንካዛኺስታንን ቱርክሜኒስታንን ዝስንጥቕ ብምዃኑ ተወሳኺ ንግዳዊ ረብሓ ከም ዘለዎ እዩ ዝሕበር ዘሎ። ምጅማር ኣገልግሎት እዚ መስመር ንንግዳዊ ዝምድና ክልቲአን ሃገራት ክብ ከብሎ ከም ዝኽእል ይጥቀስ። ቀንዲ መሻርኽቲ ኢራን ዝኾነት ቻይና ኣብ ወርሒ ለካቲት 2017 ካብ ምብራቓዊ ግዝኣታ ተበጊሱ ምስ ኢራን ዘራኽብ ብደረጃ ዓለም ዝነውሐ ምዃኑ ዝግለጽ 10,000 ኪሎ ሜተር መስመር ባቡር ምድሪ ከም ዝኸፈተት ጸብጻባት የረድኡ። ኣብ ዲሞክራሲያዊት ሪፓብሊክ ኮንጎ ዳግም ዝተኸስተ ለበዳ ሕማም ኢቦላ ጥዕናዊ ስግኣት ፈጢሩ። ብሰንኪ እቲ ሕማም ዛጊት ክልተ ሰባት ከም ዝሞቱን ሓያሎ ተለኺፎም ከም ዘለውን ሚኒስትሪ ጥዕና እታ ሃገር ኣፍሊጡ። ውድብ ጥዕና ዓለም ኣብታ ሃገር ዘመተ ክታበት ንምክያድ ድሉው ከም ዘሎ ብምሕባር፣ ካብ መንግስቲ እታ ሃገር ፍቓድ ይጽበ ምህላው ገሊጹ። እዚ ከምዚ ኢሉ እንከሎ፣ ናይጄርያን ኬንያን ዝርከበን ሃገራት እቲ ዞባ፣ እቲ ሕማም ናብ መሬተን ከይልሕም ካብን ናብን ኮንጎ ንዝግበር ምንቅስቓስ ክኽልክላ ከም ዝኽእላ ሓቢረን ኣለዋ። ኣብ ዞባ ምዕራብ ኣፍሪቃ ኣብ 2016 ብዝተላብዐ ሕማም ኢቦላ ዝበዝሑ ካብ ጊኒ፣ ላይቤርያን ሰራልዮንን ዝኾኑ ልዕሊ 11,000 ሰባት ከም ዝሞቱ ጸብጻባት ውድብ ጥዕና ዓለም የመልክቱ። ፕሬዚደንት ርእሰ ምምሕዳር ፍልስጤም ማሕሙድ ዓባስ ኣብ ሃገራት ላቲን ኣሜሪካ ዑደት ንምክያድ ብ11 ግንቦት ኪዩባ ኣትዩ። ፕሬዚደንት ዓባስ ድሮ ምስ ፕሬዚደንት ሚጉዌል ዲያዝ ብምርኻብ ንክልቲአን ሃገራት ኣብ ዘገድሱ ዛዕባታት ከም ዘተዩ ተፈሊጡ። ኣብዚ ናይ ሰለስተ መዓልታት ናይ ኪዩባ ጻንሖቱ ፕሬዚደንት ዓባስ ኣብ ዝተፈላለየ ጽላታት ናይ ምትሕግጋዝ ስምምዓት ክኽትም ትጽቢት ይግበረሉ። ክልቲአን ሃገራት ኣብ 2009 ኣብ ጽላታት ትምህርቲ፣ ባህልን ስፖርትን ስምምዓት ከም ዝተፈራረማ ጸብጻባት የመልክቱ። ፕሬዚደንት ዓባስ ንተመሳሳሊ ርክባት ጉዕዞኡ ናብ ቬንዙዌላን ቺለን ክቕጽል ምዃኑ ተፈሊጡ ኣሎ። ናይ መወዳእታ ዜና። ኣብዚ ቅንያት እዚ ኣብ ማያት ኒውዚላንድ ዝተራእየ ብብራኺኡ ሓድሽ ክብረ ወሰን ዝሓዘ ማዕበል ባሕሪ ኣቓልቦ ማዕከናት ዜና ስሒቡ። እዚ ኣስታት 24 ሜትሮ ዝተዓቀነ ማዕበል ኣብ ማያት ደቡባዊ ንፍቀ ክቢ ናይ ፈለማ ተርእዮ ምዃኑ ሜትሮሎጂያዊ ጸብጻባት ሓቢሮም። ኣብ 2012 ኣብቲ ከባቢ 23 ሜትሮ ዝተዓቀነ ማዕበል ባሕሪ ተኸሲቱ ምንባሩ ይግለጽ። እዚ ባህርያዊ ተርእዮ ኣቓልቦ በጻሕትን ነበርትን ከም ዝሰሓበ ተፈሊጡ ኣሎ። ዕለታዊ ዜና በዚ ተፈጺሙ ኣሎ። ዝኸበርኩም ተኸታተልትና፣ ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገነይ ደሓን ዋዕሉ። ሰላም ዝኸበርኩም ተዓዘብቲ፣ ንሎሚ ቀዳም 12 ግንቦት ዝተዳለወ ዕለታዊ ዜና ስፖርት እንሆ። ሃገራዊ ናይ ትሕቲ 20 ዓመት ግጥማት ኩዕሶ እግሪ ኤርትራ ትማሊ ዓርቢ ኣባላት ካልኣይ ምድብ ዘካየዶ ጸወታታት ቀጺሎም። ኣብ ካልኣይ ምድብ ዝርከባ ጋንታት ላዕለዎት ትካላት ትምህርቲ ዞባታት ደቡብ፣ ሰሜናዊ ቀይሕ ባሕርን ጋሽ ባርካን እየን። ኣብ ቀዳማይ ግጥም ጋንታት ላዕለዎት ትካላት ትምህርትን ደቡብን ተራኺበን። ኣብቲ ጸወታ ጽቡቕ ውህደት ተንጸባርቕ ዝነበረት ላዕለዎት ትካላት ትምህርቲ ቅድሚ ዕረፍቲ ኣብ መበል 21 ደቂቕ ካብ ዳንኤል ንጉሰ፣ ኣብ መበል 36 ደቂቕ ድማ ካብ ናኦድ ሃብቶም ክልተ ሸቶታት ብምዝጋብ 2-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ደቡብ ኣብ መበል 49 ደቂቕ ካብ ኤርምያስ ታደሰ ሸቶ ብምምዝጋብ ነቲ ውጽኢት ናብ 2-1 ከተጽብቦ ክኢላ እኳ እንተነበረት፣ ላዕለዎት ትካላት ትምህርቲ ኣብ መበል 83 ደቂቕ ካብ ናኦድ ሃብቶም ሳልሰይቲ ሸቶ ከተመዝግብ ስለ ዝኸኣለት፣ እቲ ግጥም ብዓወት ላዕለዎት ትካላት ትምህርቲ 3-1 ተዛዚሙ። ኣብ ካልኣይ ግጥም ዝተራኸባ ዞባታት ሰሜናዊ ቀይሕ ባሕርን ጋሽ ባርካን እየን። ኣብቲ ግጥም ኣብ ናይ ቅድሚ ዕረፍቲ ጸወታ ሰሜናዊ ቀይሕ ባሕሪ ኣብ ሓምሻይ ደቂቕ ካብ እስማዒል ሱልጣን መሪሕነት ተትሕዛ ሸቶ ኣመዝጊባ እኳ እንተነበረት፣ ጋሽ ባርካ ካብ ሜሮን ዓንዶም ብዝረኸበታ ተኣምራታዊት ሸቶ ተሓጊዛ ንዕረፍቲ 1-1 ተፈላልያ። ድሕሪ ዕረፍቲ ኣብ ዝቐጸለ ጸወታ ሰሜናዊ ቀይሕ ባሕሪ ኣብ መበል 83 ደቂቕ ካብ እስማዒል ሱልጣን ክልተ ሸቶታት ብምምዝጋብ ብሓፈሻዊ ውጽኢት 3-1 ተዓዊታ። በዚ መሰረት ጋንታት ላዕለዎት ትካላት ትምህርትን ሰሜናዊ ቀይሕ ባሕርን ነዚ ምድብ እዚ ይመርሖ ኣለዋ። ኤርትራዊ ተቐዳዳማይ ናትናኤል ብርሃነ ዝሳተፎ ዘሎ ጂሮ ዲኢጣልያ ትማሊ ብናይ ሻብዓይ መድረኽ ውድድር ቀጺሉ። ኣብዛ ናይ ሻብዓይ መድረኽ ውድድር ዝበዝሑ ተቐዳደምቲ ብሓባር እዮም ክሳብ ፍጻመ በጺሖም። ኣብ ቅጽበታዊ ውድድር ሳም በነት ናይ ክለብ ቦራ ሃንግሾር ክዕወት እንከሎ፣ ናትናኤል ብርሃነ ድማ 1 ደቂቕን 31 ካልኢትን ድሒሩ መበል 113 ተርታ ተሰሪዑ። ብሓፈሻዊ ግዜ ሳይሞን የትስ ናይ ክለብ ሚሸል ኮትስ ብ26 ሰዓት 31 ደቂቕን 30 ካልኢትን መሪሕነት ክሕዝ እንከሎ፣ ናትናኤል ብርሃነ 24 ደቂቕን 44 ካልኢትን ድሒሩ ኣብ መበል 78 ተርታ ይርከብ። ንኽብሪ መበል 27 ዓመት በዓል ናጽነት ዝካየድ ዘሎ ቅድድም ብሽክለታ ዞባ ማእከል ጽባሕ ሰንበት ኣብ ከባቢ ሲኔማ ሮማ ክዛዘም እዩ። ክሳብ ሕጂ ተኻይዱ ብመሰረት ዘሎ ውድድር ካብ ቀዳማይ ዲቪዥን ቢንያም ግርማይ ኣስቤኮ 16፣ ናትናኤል ተስፋጽዮን ኤዲተር 12፣ ሄኖክ ሙሉብርሃን ኣስቤኮ 12 ነጥቢ ብምውላል ቀዳሞት ሰለስተ መራሕቲ ኮይኖም ነዚ ናይ ጽባሕ ውድድር ክኣትውዎ እዮም። ንፈለማ ግዜአን ብግዜን ነጥብን ዝወዳደራ ዘለዋ ተቐዳደምቲ ደቂ ኣንስትዮ ድማ ኣብ ዝሓለፈ ክልተ መድረኻት 131 ኪሎ ሜተር ሸፊነን ንውድድራ ብ4 ሰዓት 00 ደቂቕን 49 ካልኢትን ትመርሖ ዘላ ተቐዳዳሚት ክለብ ዓራግ ደሴት ኪዳነ ክትከውን እንከላ፣ ብስራት ገብረመስቀል ካብ ደንደን፣ ትዕግስቲ ገብረህይወት ካብ ጋላ ነፍሒ ይኽተላ። ንፈለማ ግዜ ኣብዚ ውድድር ትሳተፍ ዘላ ተቐዳዳሚት ክለብ ጋላ ነፍሒ ዳናይት ጸጋይ ኣብ ካልኣይቲ መድረኽ ቀዳመይቲ ኮይና ብምዕዋት 11 ነጥቢ ሒዛ ነዘን ምኩራት ተቐዳደምቲ ኣብዚ ናይ ጽባሕ ሰንበት ውድድር ስግኣት ክትፈጥረለን ከም እትኽእል ግምት ኣፍቀርቲ ቅድድም ብሽክለታ እዩ። ካብ ሳልሳይ ዲቪዥን ኤፍሬም ገብረሂወት 17፣ ናትናኤል መድሃኔ 14 ነጥቢ፣ ሳምሶም ሃብተ 13 ነጥቢ ብምውህላል ቀዳሞት ሰለስተ መራሕቲ ዘለዉ እዮም። ብዘይካዚ ዓመታዊ ፌደሬሽን ቅድድም ብሽክለታ ዞባ ማእከል ኣብ ዓውደ ኣዋርሑ ሰሪዑ ዘካይዶ ንበዓል ናጽነት ንምድማቕ ተዘክሮ ተዓዘብቲ ንምሕዳስ፣ ከምኡ እውን ካብ ብሽክለታ ርሒቖም ንዘለዉ ገዳይም ተቐዳደምቲ ንምምላስ ናይ ጸወታ መደብ ሰሪዑ ከም ዘሎ ይፍለጥ። ሃገራዊ ፌደሬሽን ኩዕሶ እግሪ ኤርትራ ዓቕሚ ናይ ኣካላዊ ብቕዓት መምህራኑ ንምሕያል ስልጠና ይህብ ኣሎ። እቲ እዋናዊ ሳይንሳዊ ኣገባባት ስልጠና ኣካላዊ ብቕዓት ማእከል ገይሩ ብግብርን ክልሰ ሓሳብን ዝወሃብ ዘሎ ስልጠና ኣሰልጣኒ ኢንስትራክተር ኣካላዊ ብቕዓት ፊፋ ዴንማርካዊ የንስ ኤንሪክ ኣንደርሰን እዩ ዝህቦም ዘሎ። ኣብ ስልጠና ካብ መላእ ሃገር ዝተዋጽኡ ኣርባዕተ ደቂ ኣንስትዮ ዝርከብኦም 32 ሰልጠንቲ ይሳተፉ ኣለዉ። እቲ ኣብ ክለብ ጁቬንቱስ ሃገራዊት ጋንታ ኢጣልያን ምስ ምኩር ኣሰልጣኒ ማርቼሎ ሊፒ ክኢላ ኣካላዊ ብቕዓት ኮይኑ ዝሰርሐ ኢንስትራክተር ሚስተር ኣንደርሰን ኣብ መኽፈቲ ናይቲ ስልጠና ኣብ ዘስምዖ ቃል፣ እቲ መደብ ፌደሬሽን ኩዕሶ እግሪ ኤርትራ ስልጠና ኣካላዊ ብቕዓት ንኽዓቢ የካይዶ ናይ ዘሎ ናይ ምዕባለ መደብ መቐጸልታ ምዃኑ ብምግላጽ፣ ውህሉል ተመክሮኡ ንምስግጋር ምስ ክኢላታት ስልጠና ኩዕሶ እግሪ ኤርትራ ተወሃሂዱ ከም ዝሰርሕ ገሊጹ። ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃም ብወገኑ፣ ሰልጠንቲ ነቲ ኣቐዲሞም ዝቐሰምዎ ስልጠና ዝያዳ ንምምዕባሉ ተፈጢሩ ዘሎ ዕድል ብግቡእ ክጥቀመሉ ጻዕርታቶም ከሐይሉ ተላብዮም። ሃገራዊ ፌደሬሽን ኩዕሶ እግሪ ኤርትራ ዝሓለፈ ወርሒ ሚያዝያ 2018 ካብ መላእ ሃገር ንዝተዋጽኡ ደያኑ ናይ ዳንነት ስልጠና ሂቡ ምንባሩ ይዝከር። ብምኽንያት በዓል ናጽነት ኣቦ ወንበር ማሕበር ቅድድም ኣግማል ሃገራት ዓረብ ኣሰይድ ዱሐል ኣሩሸይዲ ዝተኸታተሎ ቅድድም ኣግማል ብ9 ግንቦት ኣብ ከተማ ባጽዕ ተኻይዱ። ኣብቲ ስነ ስርዓት ኣመሓዳሪ ዞባ ሰሜናዊ ቀይሕ ባሕሪ ብርጋዴር ጀነራል ተኽለ ልብሱ፣ ሚኒስተር ሃብቲ ባሕሪ ኣቶ ተወልደ ቅላቲ፣ ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሴ፣ ኣቦ ወንበር ባይቶ ዞባ ሰሜናዊ ቀይሕ ባሕሪ ኣቶ ኢብራሂም ዓሊ ሼኽን ዝርከብዎም ዕዱማት ኣጋይሽን ብርክት ዝበሉ ተዓዘብትን ተረኺቦም። ኣብቲ ዝተኻየደ ውድድር ድማ ቀዳማይ ዑስማን ሓምድ፣ ካልኣይ እድሪስ ዓብደልቃድር፣ ሳልሳይ ድማ እስማዒል እድሪስ ኮይኖም። ዕዉታት ዝተዳለወሎም ሽልማት ካብ ኢድ ሚኒስተር ሃብቲ ባሕሪ ኣቶ ተወልደ ቅላትን ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሰን ተቐቢሎም። ኣብቲ ኣጋጣሚ ኣመሓደርትን ሓለፍትን ዞባ ሰሜናዊ ቀይሕ ባሕሪ ምስ ኣቦ ወንበር ማሕበር ቅድድም ኣግማል ሃገራት ዓረብ ኣሰይድ ዱሐል ኣሩሸይዲ ህያባት ተለዋዊጦም። ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።